ንልቦና። እዛ መደብ ንልቦና ካብ ሶኒ ክሳብ ዓርቢ ካብ ሰዓት 6 ክሳብ 6:30 ወጋሕታ እትቐርብ መሃሪት፣ ኣዘናጋዒትን ሓባሪትን መደብ እያ። ስለ ምክትታልኩም እናመስገና፣ ኣብ ምሕያል መደብ ንልቦና ምትሕብባርኩም ኣይፈለየና። መደብ ንልቦና። ሰላምታና ይብጻሕኩም። ከመይ ትሓድሩ ክቡራትን ክቡራንን ሰማዕትና? ዝተፈላለዩ ትሕዝቶ ዘለዎም ናይ ሎሚ መደብ ንልቦና ሒዝናልኩም መጺና ኣለና። ክሳብ ፍጻመ ክትከታተሉና ብኽብሪ ንዕድም። ዕዉት ክትከውን ትደሊ ዶ? ስጉሚ ዓወት ብኸመይ ይጅምርከ ትፈልጥ ዲኻ? ዓወት ብነብሰ ምቕባል ይጅምር። ንገዛእ ርእስና ዘይብቕዕቲ፣ ዓሻ፣ ሕማቕ፣ ርኽስቲ፣ ትርጉም ዘይብላ መሲላ ክትቀርብ ንኣንነትና ባይታ ተፍቂድናሉ፣ ኣደዳ ድኹም ነብሰ ክብርን ድኹም ርእሰ ምስልን ንኸውን። ንኣተሓሳስባና ክንልውጥ ንቑሕ ውሳነ ከይወሰድና፣ ድኹም ነብሰ ክብርን ርእሰ ምስልን ካብ ኣእምሮና ፈጺሙ ኣይጠፍእን እዩ። ወነንቲ ሓያል ነብሰ ክብርን ርእሰ ምስልን ንኽንከውን እዞም ዝስዕቡ ሜላታት ሓገዝቲ እዮም። ቀዳማይ፣ ንነብስና ከም ዘላታ ምቕባል። ካልኣይ፣ ንነብስና ክንመስልን ከነፍቅርን። ሳልሳይ፣ ሰባት ንገዛእ ርእስና ቅድሚ ምፍቃርና ንሰባት ከነፍቅር ይነግሩና ይኾኑ። እዚ ግን ብመሰረቱ ግጉይ ኣበሃህላ እዩ። ፍቕሪ መጀመርታ ንገዛእ ርእስኻ ብምፍቃር እዩ ዝጅምር። ምስ ገዛእ ርእስኻ ሓቀኛ ፍቕሪ ምስ መስረትካ ኢኻ ንሰባት ፍቕሪ ትምጡ። ራብዓይ፣ ኩሉ መዳያዊ ሸነኻት ህይወትካ፣ ብፍላይ ከኣ ኣሉታዊ ሓሳባት ከም ዘለካ ብግልጺ ምቕባል፣ ምስ ተቐበልካ ድማ ንምእራሞም ተባዕ ስጉምቲ ምውሳድ። ሓምሻይ ድማ፣ ካብ ምስምስ ዝድርኹኻ ምኽንያታት ተቐላጢፍካ ውጻእ። ነዞም ኣብ ላዕሊ ተጠቒሶም ዘለዉ ሜላታት እንተ ተጠቒምካ፣ ንገዛእ ርእስኻ ብዘይ ቅድመ ኩነት ተፍቅራ ኣለኻ ማለት እዩ። ንገዛእ ርእስኻ ከመይ ትሪኣ ንባህርያትካ ይፈጥር። እዚ ባህሪ ድማ ንዓለምካ ወይ ውጽኢትካ ይፈጥር። ትርጉም ህይወትካ ምስ ክእለትካ ወይ ባህርያትካ እንተተሓሒዝካዮ፣ ንገዛእ ርእስኻ ምስ ፍሽለት ኣተኣሳሲርካያ ኣለኻ ማለት እዩ። ኣብ መወዳእታ ድማ ፈተናኻ ብዘየገድስ ሰባት ከም ዘይትረብሕ ገይሮም ክሓስቡኻ እዮም። ኣስተውዕል፣ ኣብ ቅድሚ ካልኦት ኩሉ ግዜ ውዱቕ ክትከውን ትኽእል ኢኻ። ንኹሉ ሰብ ወይ እውን ንብዙሓት ሰባት ከተሐጉስ ኣይትኽእልን ኢኻ። ህይወትካ ንመን ከተሐጉስ ከም እትኽእል ተመልከት። ኣብ ጉዕዞ ህይወትካ ኩሉ ዝደለኻዮ ደገፍ ፈጺምካ ክትረክብ ኣይትኽእልን ኢኻ። ንገዛእ ርእስኻ ንኸተሐጉስ ተመሃር። እዞም ኣብ ላዕሊ ተጠቒሶም ዘለዉ ኣገደስቲ ነጥብታት ምስ እተተግብሮም፣ ምልኣተ ጽባቐ ህይወትካ ሰማይ ክዓርግ እዩ። ስለዚ ዕዉት ኢኻ። ከም ሰብ ብኣፈጣጥራኻ ምሉእ ኢኻ። ኩሉ እንሰርሖ ወይ ድማ እንውጥኖ ስራሓት ግን ምሉእ ከይከውን ይኽእል እዩ። ምኽንያቱ ጌጋ መፋጥርቲ ወዲ ሰብ ስለ ዝኾነ። ወዲ ሰብን ጌጋን ዘይነጻጸሉ ናይ ሓንቲ ሳንቲም ክልተ ገጻት እዮም። እቲ ዝጋገ ጥራይ እዩ እቲ ብዙሕ ዝፈልጥን ዝምኮርን። እቲ ዘይፍትን እዩ ዘይጋገ። ንስኻ ኣብ ህይወትካ ብዘጋጥመካ ግዝያዊ ዓወት ወይ ውድቀት ኣይኮንካን ትምዘን። መን እዩኸ ዝፈርድ? ክንደይ ብግዝያዊ ዓወት ሰኺሮም፣ ክንደይ ዓወቶም ትርጉም ኣልቦ ዘይኮነ። ብኣንጻሩ፣ ብዝወረዶም ግዝያዊ መሰናኽላት ከይተሰናበዱ፣ ካብ ሕሉፍ ውድቀታቶም ተማሂሮም፣ ዓወት ኣብ ርእሲ ዓወት ክኹምሩ ክንደይ ዘይተዓዘብና። ሰብ ብዝተዓወቶ ወይ ዘጋጠሞ ውድቀት ኣይኮነን ዝምዘን። እቲ ክውንነታዊ መምዘኒ ሰብ ካልእ እዩ። ንሱ ኸኣ ብመንፈሳዊ ኣፈጣጥርኡ ምሉእ ምዃኑ እዩ። ብዝገበርካዮን ዘይገበርካዮን ንገዛእ ርእስኻ ትጸልእ እንተኾይንካ፣ ብተወሳኺ እውን ሰባት ዘይገበሩለይ ኢልካ ምስ ሰባት ትጻላእ እንተኾይንካ፣ ኣብ ዲቕ ዝበለ ደልሃመት ኣቲኻ ኣለኻ ማለት እዩ። ካብ ነብስኻ ኣትሒትካ ምርኣይ ዝዓቢ ውርደት የለን። መን እዩኸ ኣትሒቱ ዝርእየካ? እቲ ጠንቂ ባዕልኻ ብዝፈጠርካዮ ሃጓፍ እዩ። ሰባት ባዕልኻ ቦታ ምስ ፈጠርካሎም እዮም ናብ ውሽጣዊ ክብርታትካ ኣትዮም ዝበጃጅሉኻ። እስከ ገለ ካብ ምልክታቱ ንተዓዘብ። ቀዳማይ፣ ነብሰ ምብኣስ የጋጥመካ። ሓጎስ ብቕጽበት ይሃድመካ። ኣብ ስራሕ ድውይ ትኸውን። ምስ ሰባት ኣይትሳነን። ነብሰ ወቐሳ ይስምዓካ። ንኣብነት፣ ንዝፈጸምካዮ ስራሕ ዋጋ ከም ዘይብሉ ጌርካ ትቖጽሮ። ብተመሳሳሊ ድማ፣ ኩሉ ግዜ ነቲ ዘለካ ገዲፍካ ኣብቲ ዘይብልካ ከተቋምት ንኣእምሮኻ ኣብ ምንብሃቕ ተሕልፎ። ምኽንያት ውድቀትካ ናብ ሰባት ተጸግዖ። ከምኡውን ትጽቢታት ወለድኻ፣ መሳርሕትኻ፣ መጻምድኻ፣ ሃይማኖታዊ ትካልካ ምስ ዘይተማልእ፣ ንገዛእ ርእስኻ ከም ድኽምቲ ጌርካ ትቖጽራ። እዚ ኩሉ ኣብ ላዕሊ ዝተጠቕሰ ባህርያት ነብሰ ገምጋም ወይ ድማ ሰልፍ ጃጅመንት ይበሃል። ኩሉ ግዜ ንነብስኻ ክትፈርድ ኣብ ትፍትነሉ እዋን፣ ንገዛእ ርእስኻ ኣሉታዊ መዳይ ትውጉን ኣለኻ ማለት እዩ። እዚ ድማ ዘይተደልየ ኣሉታዊ ርእሰ ክብሪ የኸትል። ንጉዕዞ ዓወትካ ኣጎናዲቡ፣ ንዕንወትካ ድማ የቀላጥፍ። ኣብ ህይወትካ ብዙሕ ዘጣዓሰካ ጌጋታት ፈጺምካ ትኸውን ኢኻ። እዚ ግን ክትርስዖን ከም ዓቢ ምህሮን ጌርካ ክትወስዶ ደኣ ኣለካ እምበር፣ ብቐጻሊ ኣብ ኣእምሮኻ እናተመላለሰ ከሳቕየካ የብሉን። ንገዛእ ርእስኻ ክትሕግዝ ክሳብ ዘይከኣልካ፣ ንኻልኦት ሰባት ክትከውን ኣይትኽእልን። ኣንጻር ካልኦት ምጉዓዝ ማለት ኣንጻር ገዛእ ርእስኻ ምጉዓዝ እዩ ዝኸውን። እዚ መንፈሳውን ስነ ኣእምራውን ሓቂ እዩ። ንኻልኦት ኣይትፍረድ። ኣብ ዓለም እቲ ዝኸፍአ ንኻልኦት ሰባት ምፍራድ እዩ። ንኻልኦት ሰባት ምጽቃጥን መሰሎም ምግፋፍን እቶም ዝበኣሱ ኣሉታውያን ነብሰ ዕንወት ከም ዝኾኑ ክትፈልጦም ይግባእ። ሕጉስ ስድራ ቤት ምውናን ጸጋ እዩ እናተባህለ እዩ ዝዝረብ። ግዳ፣ ወነንቲ እዚ ጸጋ እዚ ዝኾኑ ስድራ ቤታት ክንደይ ካብ ሚእቲ ኮን ይኾኑ? ከመይ እንተተባህለ፣ ዳርጋ ኣብ ነፍሲ ወከፍ ኣብ ጉብዝና ወይ ግርዝውና ዝርከቡ ውሉድ ዘለዋ ስድራ፣ ምጉርፋጥን ምጭቕጫቕን ምስ ወለዲ ዘይብላ ቤት ኣላ ኢልካ ምዝራብ ናብ ሓሶት ይቐርብ። ኣብ ቤትና እንተዘየለ፣ ኣብ ጎረባብትና፣ መቕርብናን ፈለጥትናን እንሪኦን እንሰምዖን እዩ። እምበኣርከስ፣ መደብ ንልቦና ኣብ ምክትታል ትርከቡ ክቡራትን ክቡራን ሰማዕትና፣ ኣብ ንሓድሕድ ምትእስሳር ዘለዎም ረጽሚ ወለድን ውላድን፣ ከምኡ ድማ ምሕካል ዝብሉ ኣገደስቲ ኣርእስትታት ኣከታቲልና ከነቕርበልኩም ኢና። ምክትታልኩም ቀጽሉ። ረጽሚ ወለድን ውላድን። ውላድ ካብ ቁልዕነት ወጺኡ ናብ ጉብዝና ክኸይድ እንከሎ ዝኽሰቱ ናይ ጠባይ ምቅይያራት ኣለዉ። እዚ ከም ቅቡል ዝውሰድ ምስ ዕድመ ተኣሳሲሩ ዝገሃድ ተርእዮ እዩ። ኣብዚ ክሊ ዕድመ ዝበጽሑ ቆልዑት ናይ ክልተ ጽልዋን ጸቕጥን የጋጥሞም፣ ናይ ወለድን ናይ መዛኑን። ስለዚ ኣልያን ቁጽጽርን ናይ ወለዲ ሜላ ዝተሓወሶ ፍቕርን ሓልዮትን ዝተላበሰ ኣተሓሕዛ የድሊ። ተራ ናይ ኣቦን ኣደን ተወሃሃድን ተመላላእን እኳ እንተኾነ፣ እቲ እምነት፣ ፍቕሪ፣ ምቕሉልነት ዝያዳ ካብ ኣደ፣ እቲ መንነት፣ ሓላፍነት፣ ናይ ርሑቕ ጠመተ ኸኣ ዝያዳ ካብ ኣቦ እዮም ዝረኽብዎ። እዚ ክልቲኡ ተራታት እቲ ውላድ ጥዑይ ዜጋ ኮይኑ ክወጽእ ይሕግዝ። ናይ ሓደ ካብ ወለዲ ተራ ምስ ዘይህሉ፣ ክልቲኡ ተራ ናይ ሓደ ወለዲ ስለ ዘጠቓልል፣ እቲ ናይ ምእላይ ዕማም ሰፊሕን ከቢድን ይገብሮ። ምጉዳል ናይ ሓደ ካብ ወለዲ ምስ ዝህሉ፣ ማለት ብኣካል ይኹን ብመንፈስ ምጉዳል ኣብ ኣልያ ኣሎ ማለት እዩ። እዚ ብኣጠቓላሊ ዝረአ ሓቂ ክኸውን እንከሎ፣ ውላድ ምስ ወለዱ ኣብ ምርጻም ክበጽሕን ሕግን ስርዓትን ናይ ገዛ ክጥሕስን ከምቲ ወላዲኡ ክኾኖ ዝደልዮ ካብ ምዃን ዘብኩርዎ ረቋሒታት ብዙሓት ኮይኖም፣ ገለ ካብኣቶም ንምጥቃስ እዞም ዝስዕቡ እዮም። ኣብ ሓዳር ዘይምስምማዕ ምስ ዝህሉ፣ ከምኡውን ናይ ወለዶ ጋግ ምስ ዝህሉ፣ ድኹም ሓድሕድ ርክብ፣ እምነት ዘይምህላው፣ ትጽቢትን ፍርሕን ወለዲ ቆልዓ ምስ ዓበየ ኣሸጋሪ እዩ ዝብል ሕማቕ ወረ። ምስ ዕድመ ዝስዕቡ ናይ ተራን ሕግታትን ለውጢ ከም ዘድልዩ ዘይምስትብሃል። ውላድና ናብ ቅኑዕ መስመር ንምምጻእ ብኸመይ ንሕግዞ? ቀዳማይ፣ ውላድ ንወለዱ የፍቅርን የማርርን ምዃኑ ምግንዛብ። ካልኣይ፣ ዘሎናዮ ግዜ ምስቲ ዝነበርናዮ ግዜ ሓደ ከም ዘይኮነ ምፍላጥ። ሳልሳይ፣ ሜላ ኣተኣላልያና ምኽላስ ብሰንኪ ኣተሓሕዛና ብኣካልን ብመንፈስን ካብ ገዛና ነርሕቖም ከይንህሉ ምስትብሃል። ራብዓይ፣ ንውላድካ ዝበለካ ኩሉ ምግባር ዘመናውነት ከም ዘይኮነ ምርዳእ። ሓምሻይ፣ ሜላ ሓድሕድ ርክብ ምምዕባል፣ ሓቀኛ ምርድዳእ መታን ክህሉ ድማ ተግባር ካብ ቃላት ዝያዳ ከም ዝዛረብ ምፍላጥ፣ ኣገዳሲ ካብ ዘይኣገዳሲ ምፍላይ፣ ክውንነታዊ ምዃን፣ ዘረባና ንጹርን ዝርዝራውን ከም ዝኸውን ምግባር፣ ኣውንታዊ ምልኣት ምውናን፣ ኣብ ኣረዳድኣና ንነገራት ከም ንፈላለ ምግንዛብ፣ ዘረባ ናብ ቆይቂ ከይቅየር ምጥንቃቕ፣ መግለጺ ዘይምብዛሕ ብሕቶን መልስን እንተተገብረ ይምረጽ። ምኽንያት ዘይምብዛሕ፣ እቲ ክትብሎ ዝደለኻዮ ብቐጥታን ብግልጽን ተዛረብ። ምጭቕጫቕ፣ ምጭዳር፣ ሕኒን ምባል ምውጋድ። መዓስ ከም እትዋዘን ከም እትዓትብን ምፍላጥ። መዓስ ከም እትተርርን ከም እትለዝብን ምፍላጥ። ልዕሊ ኩሉ ኸኣ ንፉዕ ሰማዒ ምዃን። ምሕካል። ከምቲ ኣቐዲምና ዝበልናዮ፣ ቆልዑት ኣብ ደረጃ ጉብዝና ክበጽሑ እንከለዉ ሓይሊ ክስምዖም ይጅምር። ናጽነት ይደልዩ፣ ቀይድን ገደብን ይጸልኡ። ክንዲ ሰብ ኣኺለ እንድየ ዝብል ስምዒት ይወሮም። ናይ መዘና ጸቕጥን ጽልዋን ከኣ ይብርትዖም። ስለ ዝኾነ ድማ ሕጂ እውን ከምቲ ኣቐዲምና ዝበልናዮ፣ ኣብ መንጎ ናይ ስድራ ጸቕጥን ጽልዋን ናይ መዘና ጸቕጥን ጽልዋን ይቕርቀሩ። ኣብዚ ዕድመ እዚ እቲ ናይ መዘና ጸቕጢ ስለ ዝብርትዕ ኣንጻር ወለዶም ይለዓሉ። ኣብ ከምዚ ኩነታት እዩ እቲ ሓደ ካብ ዘይእሩም ባህርያት ዝኾነ ምሕካል ዝመጽእ። ኣብ ኩሎም ይመጽእ ማለት ግን ኣይኮነን። እቶም ምስ ናይ ምሕካል ልምዲ ዘለዎም መዛኑ ዝቐርቡ ዝያዳ ናይቲ ጠባይ ግዳይ ይኾኑ። መብዛሕትኡ ምሕካል ብዘይ መደብ ስምዒትካ ደሪኹ እኳ እዩ ዝፍጸም። እቶም ዝሕክሉ ምስ ዕድሚኦም ብዝዛመድ መልክዑ እቲ ዝኸድዎ ርሕቀት ቀረባ ከባቢ ዝነብርሉ፣ እንዳ ጎረቤት፣ እንዳ ኣዕሩኽቶም፣ እንዳ ቤተሰብ ወዘተ ክኸውን ይኽእል፣ ወይ እውን ካብ ዝነብሩሉ ከባቢ ዝረሓቐ ይኸውን። ብግዜ እንተርኢና ኣብቲ ናይ መጀመርታ ፈተነ ልዕሊ ሰሙን ዘይወስድ ይኸውን። ምስ ምውሳኽ ዕድመን ምድላብ ተመክሮ ምሕካል ግን እቲ ግዜ ክውስኽ ይኽእል። ሰለስተ ምድባት ምሕካል ኣለዉ። ንሳቶም ድማ ቀዳማይ ምሕካል ወይ ድማ ራናወይ። እዚ ኣብቲ ስድራ ባእስን ዕግርግርን ብቐጻሊ እንተሎ ካብቲ ባእሲ ንምኽዋል ተባሂሉ ዝግበር ምሕካል እዩ። ብኻልእ መንገዲ እቲ ውላድ ስድርኡ ዘይፈልጥዎ ኣሉታዊ ባህርያት የማዕብል እሞ ሓንቲ መዓልቲ እቲ ጉድ ክወጽእ እዩ ብምባል ካብ ገዛ ይእለ። ኪድ ኣይትበሎ፣ ከም ዝኸይድ ግበሮ። ስርወወይ። እዚ መብዛሕትኡ ግዜ ኣብ ንጹጋትን ንጹላትን ውላድ ዘጋጥም ተርእዮ ኮይኑ፣ በቲ ኣብ ገዝኦም ዘሎ ዘየተባብዕ ኩነታት ተደሪኾም ካብ ገዝኦም ምእላይ ዝመርጽሉ ኣገባብ እዩ። መሰረት ዘይብሉ ምሕካል ማለት ሩትለስ ራነወይ፣ ምስ ዕሸልነትን ሕንቃቕን ተኣሳሲሩ ዝረአ ተግባር። ሳልሳይ ድማ ሻቕሎት ዝጠንቁ ምሕካል ማለት ኣኔክሲቲ ራነወይ፣ ኣብ ገዛ ብዘጋጥም ዘሻቕል ወይ ዘፍርሕ ኩነት ዝብገስ ወይ ኣብቲ ውላድ ዘጋጠመ ነቲ ስድራ ዝትንክፍ ተርእዮ፣ ንኣብነት ዘይተደልየ ጥንሲ። ጠንቂ ጠባያት ምሕካል። ቀንዲ ንምሕካል ዘበግሱ ረቋሒታት ምስ እንርኢ፣ ዓመጽ፣ ዘይግቡእ ተግባር። መብዛሕትኡ ምሕካል ንምዝንጋዕ ወይ ንምሕጓስ ተባሂሉ ኣይኮነን ዝግበር። ኣካላዊ፣ ኣእምራዊ ወይ ድማ ጾታዊ ዓመጽ ከጋጥሞም ከሎ እዮም ንምሕካል ዝደፋፍኡ። ካልኣይ፣ ተነጽሎ። ይንጽሉኒ እዮም ዝብል ስምዒት እንተሕዲሮም ንምሕካል ይደናደኑ። ራብዓይ፣ ኣብያ ወይ ምልዕዓል። ተሪር ሕጊ ብዘይ ልሙድ ዝምድና ናብ ምሕካል የብጽሕ። ራብዓይ፣ ነብሰ ምቁጽጻር ወይ ነብሰ ምውናን የለን ዝብል ግንዛበ ግበር ጥራይ ዝዓይነቱ ትእዛዝ። ሓምሻይ ድማ ፍርሒ፣ ትጽቢት ስድራ ከተማልእ ብቕዓት ወይ ዓቕሚ ወይ ተበግሶ እንተዘየለ፣ ወለደይ በቲ ዝጽበዩኒ ዝነበሩ ደረጃ ከሐጉሶም ኣይከኣልኩን። ስለዚ፣ ምኽንያታት ምስ እንዕዘብ ኣየፍቅሩንን እዮም ዝብል ስምዒት ንምውጋድ፣ ካብ ሓደ ኩነታት ወይ ጉዳይ ንምህዳም፣ ካብ መቕጻዕቲ ንምምላጥ፣ ምኽሪ ኣዕሩኽትኻ ምስማዕ፣ ኣቓልቦ ንምርካብ፣ ስምዒታዊ ጸገማት ንምውጋድ፣ ሰብ እኮ ኣለኒ እዩ ዝብል ስምዕታ ንምትሕልላፍ፣ ናተይ ኣብዚ ምህላው ንወለደይ ባህ ኣይብሎምን እሞ ዝብል ስምዒት፣ ቁጽጽር ንምዝያድ ንታህዲድን ምፍርራሕን፣ ከምኡ ድማ ዝደለኽዎ ክገብር ዝኽእል ሰብ እየ ዝብል መልእኽቲ ንምትሕልላፍ። ጠንቅታት እንተሎ ኣሉታዊ ይኹን ኣወንታዊ ሳዕቤን ክህሉ ግድን እዩ። ስለዚ ድማ ሳዕቤን ጠባያት ምሕካል ህላውኦም ኣብ ሓደጋ ይኣቱ፣ ግዳይ ዝተፈላለየ ማሕበራዊ ጸገማት ይኾኑ። ንምዝመዛን ዓመጽን ዘይእርኑብ ጠባያትን ቅሉዓት ይኾኑ። እዚ ማለት ኣመንዛርነት ወይ ድማ ናይ ኣልኮልን ካልኦት ወልፍታትን ምሩኽ ምዃን። ገበናዊ ጠባያት፣ ካልኦት ሳዕቤናት እውን ከም ናይ ጥዕና ጸገም፣ ምጥዓስ፣ ሕንከት፣ ትሑት ነብሰ ክብረት፣ ተመርኳስነትን ግዳይ ናይ ዝኾነ ጸገምን። እዞም ክብ ኢልና ዝነበብናዮም ሓቅታት ብዛዕባ ምሕካል ድኽመት ወለዲ ብሓደ ወገን ከም ዘሎ ምርዳእ ይግብኣና። ብዙሕ ግዜ ሽግር ውላድ ብቐንዱ ሽግር ናትና ማለት ናይ ወለዲ ምዃኑ ንስሕቶ ኢና። ምስ ኮነ ንውላድ ምኹናን እንታይ ፋይዳ ኣለዎ? ኣብ ምብልሻው እዚ ቆልዓ እንታይ ተራ ነይሩኒ? ክገብሮ ዝግብኣኒ ግን ከኣ ዘይገበርክዎ እንታይ ኣሎ? ክገብሮ ዘይግብኣኒ ግን ከኣ ዝገበርክዎኸ እንታይ ኣሎ? ብምባል ነብስና ክንሓትት ይግባእ። ቆልዓ ገዛ ዘጽልኦ ዘሎ ምኽንያት እንታይ እዩ ኢልና ጠንቂ ምሕካል ውላድና ክንፈልጥን ነቲ ናብኡ ዘብጽሕ ኩነታት ክንኣልዮን ይግባእ። ዝምድና ወለድን ቤት ትምህርትን እውን ክዓዝዝ ይግባእ። ናብ ቤት ትምህርቲ እናተመላለስና ኩነታት ደቅና ክንፈልጥን ክንከታተልን ይግብኣና እዩ። ኣብያተ ትምህርቲ እውን ንተምሃሮኦን ጎኒ ጎኒ እቲ ናይ ቀለም ትምህርቲ ስነ ምግባራውን ሞራላውን ትምህርቲ ክህባ ይግብአን። ሎሚ ቆልዓ ካብ ንወለዱ ንመምህራኑ ይሰምዕ፣ ካብ ንወለዱ ንመምህራኑ ይፈርሕ። ስለዚ ነዚ ብልጫ መዝሚዞም መምሃራን ተርኦም ከዕዝዙ ይግብኦም። ምሕካል ካብ ገዛ ጥራይ ኣይኮነን ዘሎ፣ እንተላይ ካብ ትምህርቲ ስለ ዝኾነ ስሉሳዊ ሓድነት ወለዲ፣ መምህር፣ ተምሃራይ ክዓዝዝ እዋኑ ዝጠልቦ ጉዳይ እዩ። ካብዚ ኣርእስቲ ከይወጻና እምበኣር፣ ክቡራትን ክቡራን ሰማዕትና፣ እዋኑን ልዕሊ ዝኾነ ድማ ኣብዚ ሕጂ ግዜ ኣገዳስነቱ ዝዓዝዝ ብምዃኑን ትሑት ብቕዓት ኣብ ትምህርቲ ዝብል ሓጺርን ንጹርን ሓበሬታ ዘስንቕ ትሕዝቶ ከነስዕበልኩም ኢና። ትሑት ብቕዓት ትምህርቲ። ኣብ ትምህርቲ ትሑት ብቕዓት ምርኣይን ብኡ ምቕጻልን ማለት ምስ ዓበኻ ክንዲ ሰብ ምስ ኮንካ ብቑዕ ስራሕ ናይ ምርካብ ተኽእሎኻ ተጥፍእ ከም ዘለኻ ዝእምት ኣካዳሚያዊ ድኽመት እዩ። ምኽንያቱ ትሑት ብቕዓት ኣብ ትምህርቲ ትሑት ስራሕ ስለ ዝእምት። ቀንዲ ጠንቂ ንትሑት ብቕዓት ኣየኖት ምዃኖም ቅድሚ ምርኣይና፣ ተምሃሮ ንትሑት ብቕዓት ዝዕድም ኣብ ክፍሎም ዘርእይዎ ባህርያት እዞም ዝስዕቡ ክጥቀሱ ይከኣል። እቶም ባህርያት፣ ኣብ ድሕሪት ኮፍ ምባል፣ ትሑት ተሳታፍነት ምርኣይ፣ ኣብ ክፍሊ ምርባሽ፣ ዕዮ ገዛ ዘይምስራሕ ወይ ምስራቕ፣ ኣብ መርመራ ዘይምስራሕ ወይ ጻዕዳ ወረቐት ምምላስ፣ ኣብ መርመራ ዕድለይ ኢልካ ምስራሕ፣ ፍርሒ ኣብ መርመራ፣ ናይ ትምህርቲ ግዜ ዘይምኽባር፣ ምብኳርን ምስጓግን። ምናልባት ገለ ተምሃሮ ብሰንኪ ገለ ባህርያዊ ጸገማት ትሑት ብቕዓት ከርእዩ ይኽእሉ። እዚ እቲ ብተፈጥሮ ናይ ምምሃር ጸገም ማለት ለርኒንግ ዲሳብሊቲ ወይ ብባህሪኦም ዘገም ኢሎም ዝመሃሩ ማለት ስሎው ለርነርስ ምስ ዝኸውን፣ ናቱ ዝኾነ መንገድን ኣገባብን ስለ ዘለዎ ኣብ ካልእ ግዜ ንመጾ ንኸውን። እቶም ዝጎድሎም ዘይብሎም እኹል ብቕዓት እናሃለዎም ኣብ ትምህርቲ ዝሰንፉ እዩ እቲ ቀንዲ ኣርእስትና። እቶም ብገምጋም ማእከላይ IQ እናሃለዎም ዝደኽሙ ብክልተ ቀንዲ ምኽንያታት ክኸውን ይኽእል። ቀዳማይ ናይ ትምህርቲ ድፍኢት ዘይምህላው ማለት ሎው ሞቲቬሽን፣ ካልኣይ ድማ ኣጸናንዓ ሜላ ዘይምህላው ማለት ፑር ስታዲ ስኪልስ። ድፍኢት ንኹሉ ባህርያትና ዝደፍእ ሞተር ክውሰድ ይከኣል። ዳርጋ ኩሉ ምንቅስቓሳትና ብድፍኢት እዩ ዝብገስን ዝንቀሳቐስን። ልዑል ድርኺት ልዑል ብቕዓት ከምጽእ እንከሎ፣ ትሑት ድርኺት ከኣ ትሑት ብቕዓት የኸትል። ስለዚ ኣብ ትምህርታዊ ንጥፈታት ልዑል ድፍኢት ምስ ዝህሉ ዕላማኻ ትወቅዕ፣ ብቕዓትካ ከኣ ተመስክር። ትሑት ድፍኢት እንተ ደኣ ኣሎ ግና፣ ነቲ ዘለካ ዕቑር ዓቕሚ ከተለልዮን ክትጥቀመሉን ኣይትኽእልን። ከም ውጽኢቱ ከኣ ትሰንፍ። ምስናፍ ወይ ኣብ ስራሕካ ውጽኢት ዘይምርካብ ንባዕሉ ተበግሶን ተገዳስነትን ከተጥፍእ ይቕስበካ። ድኹም ሜላ ኣጸናንዓ እውን ናቱ ጸገማት ኣለዎ። ዕዮ ገዛ ምስ ዘይሰርሑ፣ ካብ ካልኦት ተለቂሖም ምስ ዝዓዩ፣ ውጽኢታዊ ሜላ ኣጸናንዓ እንተዘየለ፣ ንፈተና ብኣጋ ተዳሊኻ እንተዘይጸኒሕካ ንውድቀት ይመርሓካ። ስለዚ፣ ድርኺትን ውጽኢታዊ ሜላ ኣጸናንዓን እቶም ቀንዲ ተማሃሮ ዘድልይዎምን ከም ዕጥቂ ክሕዝዎምን ዘለዎም ተደለይቲ ነገራት እዮም። ስለምንታይ እዮም ግን ተማሃሮ እዞም ክንብሎም ዝጸናሕና ተደለይቲ ነገራት ዘይህልውዎም? ቀዳማይ፣ ሓበሬታ ዘይምህላው ወይ ድማ lack of information። ከተኣታትውዎ ዘለዎም ሜላ ኣጸናንዓ፣ ናብ ቤት ንባብ ናይ ምኻድ ልምዲ ዘጥርይሉ፣ ኣብ ክፍሊ ወይ ከንብቡ እንከለዉ ከመይ ገይሮም ኣገዳሲ ሓበሬታ ክወስዱ ከም ዘለዎም፣ ናይ ጉጅለ መጽናዕቲ ጥቕምን ኣገዳስነቱን ብዝምልከት፣ ኣብ መጽናዕቲ እቲ ኣገዳሲ ካብቲ ብተዛማዲ ዘይኣገዳሲ ከመይ ክነፍዮ ከም ዘለዎም፣ ብፍላይ ቤት ትምህርቲ ከምዚ ዓይነት ሓበሬታ ከምቲ ዝድለ ዘይምጥዋ እንተ ደኣ ኮይነን ዳግመ ገምጋም ክገብራ ይግባእ። ካልኣይ፣ ስነ ልቦናዊ ጸገም ወይ ድማ ሳይኮሎጂካል ፕሮብለም። ከይተርፍ ዝብል ክቱር ስክፍታን ፍርሕን፣ ተመርኳስነት፣ ነብሰ ምትሓት፣ ነቓፊ ባህርያት፣ ፍጹምነት ማለት ጌጋ ከርክበኒ የብሉን ምባል፣ ናይ ወለዲ ባእስን ዕግርግርን፣ ጭንቀትን ሻቕሎትን፣ ትሑት ነብሰ ክብረትን። ሳልሳይ፣ ስድራ ቤታዊ ጽልዋ ማለት ፓረንታል ኢንፍሉወንስ። ልዑል ትጽቢት ካብ ወለዲ፣ ልዑል ቁጽጽር፣ መጠኑ ዝሓለፈ ምክትታል፣ ትሑት ምክትታል፣ ምትብባዕ ምስ ዘይህሉ፣ ስሑው ርክባትን ዘይምግዳስን። ናይ ደቅና ምዕዋትን ምትራፍን ወይ ምድካምን ኣብ ኢድ ወለዲ እዩ ዘሎ። ራብዓይ፣ ትሑት ነብሰ ክብረት ማለት ሎው ሰልፍ ስቲም። ኣይክእልን'የ ዝብል ሕልና ዘዕሪ መንፈስ ምሓዝ፣ ከምኡ ድማ ዓቕሚ ወይ ብቕዓት የብለይን ዝብል ቀቢጸ ተስፋ ምምዕባል። ሓምሻይ፣ ዘይምቹእ ከባቢ ማለት ፑር ኢንቫይሮንመንት። ኣብ ቤት ትምህርቶም ንኸጽንዑን ክመሃሩን ዘተባብዕ ከባቢ እንተዘየልዩ ድኻም ይመጽእ። ምክትታል፣ ብቕዓት፣ ተገዳስነትን መምህራን እንተዘየልዩ ጽልኣት ትምህርቲ ይመጽእ። ከምኡ ድማ ጽሬት፣ ኣተሓሕዛ፣ ኣተኣላልያን ስነ ስርዓትን እንተጎዲሉ። ስለዚ ድማ ተምሃሮ ብቕዓቶም ከመስክሩ ምቹእ ናይ ትምህርቲ ሃዋህው ክንፈጥር ይግባእ። ሻዱሻይ ናይ መወዳእታን ንዓወትካ ይኹን ውድቀትካ ሓላፍነት ዘይምስካም። ስለዚ እምበኣር ትሑት ብቕዓት ንምፍዋስ እንታይ ክንገብር ኣለና ንዝብል ሕቶ፣ ነቶም ዝዘርዘርናዮም ቀንዲ ጠንቅታት ትሑት ብቕዓት ኣለሊኻ ምውጋዶምን ምእራሞምን የድሊ። ህፃናት የንብቡ ክነብሩ፣ ምስ ህዝቢ ኮሪዖም ክነብሩ። ኣብ ዓለም ተቢዖም ክበዩ፣ መፅሓፍ ተሓንጊጦም ክዓብዩ፣ ንህዝቢ ክኣልዩ። ንሎሚ ዝበልናዮም ትሕዝቶታት መደብ ንልቦና እምበኣር፣ ክቡራትን ክቡራን ሰማዕትና፣ እዞም ዝተኸታተልኩሞም እዮም ነይሮም። ኣብዚ ሓላፋይ ግዜ ዘየጣዕስ ሕሉፍ እዋን ንምምዝጋብ ሃየ ኣሃዱ ብምባል ኣርኣያ ብምዃን ንደቅና ነማእዝን። ብሩኽ ቅነ።